ሓወይን መቓልስተይን ሃይሎ ድማ እንኳዕ ደስ በለካ፣ እንኳዕ ደስ በለና ንኹልና። ሃይሉ ሃብቱ ኣብ ለንደን እየ ዝፈልጦ። ስለዚ እቲ ለንደነር ሃይሉ ሃብቱ PhD እናሰርሐ፣ ናይ ትግርኛ PhD እናሰርሐ ኣብ School of African and Oriental Studies፣ SOAS ዝበሃል፣ ንራኸብ ነርና፣ ሓደ ንውዕል ነርና። ሽዑ ኣነ ስደተኛ እየ ነይረ። ሕክምና ኣብ ሽዑ ዩጎዝላቪያ ትበሃል፣ ሎሚ ክሮሽያ ትበሃል ዓዲ ተማሂረ ስደት ከይደ። ኣብ ስደት እናሃለኹ እየ ተራኺብና። ደሓር እንታይ ኢኻ ትገብር ዘለኻ ንበሃል ከም ተጋሩ፣ ትግርኛ PhD ይሰርሕ ኣለኹ ይብል። ዋው፣ ኣነ ከዓ ትግርኛ ይፈቱ። ብሩር ትግራዋይ እየ፣ ምንም ፀገም የብሉ። ደሓር እሞ እንታይ ክሕግዘካ? ስራሕ ብዙሕ የብለይን፣ እንታይ ክሕግዘካ ብሎ። እዞም ኤርትራውያን ብዙሕ መፅሓፍቲ ብትግርኛ ዝፀሓፉ ንሳቶም እዮም እሞ ገለ ካብቲ ናይ SOAS መፅሓፍቲ እናውፃእኻሲ ሪቪው እስቲ ሓግዘኒ፣ ማለት ብዛዕባ እቶም ተፃሓፉ ፅሑፋት እንታይ እዮም ዝብሉ ሕፅር ሕፅረት ዝበለ ሳመሪ ሓግዘኒ እስቲ ይብለኒ እሞ ካብቶም ዝዝክሮም ሓደ ሮቢንሶን ክሩዞ ወይ ከዓ ዓርቢ ዝበሃል፣ ዓርቢ ፍራይደይ ማለት እዩ። ብእንግሊዝኛ ተፃሓፈ፣ ግን ብሙሳ ኣሮን ዝበሃል ኤርትራዊ ናብ ትግርኛ ተተርጎመ መፅሓፍ ሪቪው ገይረሉ። ንሳ ጥራሕ ኣይኮነትን፣ እታ ዝዝክራ እየ ዝዛረብ ዘለኹ። ሕዚ ክንዲ ሃይሉ እኳ ተዘይኮንኩ ብዕድመስ ድፍእ ኣቢለ እየ ኣነ እውን። እወ፣ ማይ ምዕጎ እየ ከምቲ ህዝብና ዝብሎ። ስለዚ ሮቢንሶን ክሩዞ ብዛዕባ ፍራይደይ ወይ ድማ ዓርቢ ዝፀሓፎ ሙሳ ኣሮን ዝበሃል ኤርትራዊ ናብ ትግርኛ ዝተርጎሞ መፅሓፍ ሳመሪ ገይረ፣ እዚኣ ትጠቕመካ እንተኮይና ኢለ ሂበዮ ምንባረይ። ንሳ ጥራሕ ኣይኮነትን፣ ካልኦት እውን ነይረን። ኤኒወይ፣ እቲ ንትግርኛ ዝነበሮ ውፉይነት የዝክሮ ማለት እዩ። ስለዚ ለንደነር ሃይሉ። ደሓር ኣነ ቀልጢፈ ተጋዲለ። ስለዚ ክጋደል ከለኹ ኣብ ሓንቲ ዓመተይ፣ ገና ኣብ ዓመተይ ሓንቲ ዓመት ገይረ ተጋድላይ ኮይነ እናሃለኹስ ኮለራ ትኣቱ ኣብ ትግራይ። ካብኡ ውድብ ኪድ ንሳምረ ትብለኒ። ኣብቲ ሕክምና፣ ክፍሊ ሕክምና እየ ነይረ። ኪድ ንሳምረ ተባሂለ በቲ ተከዘ ናብ የጭላ ዝበሃል መስገሪ ናብ በርገለ ማለት እዩ። በቲ ተከዘ ውሕጅ መሊኡ እቶም ኣብ ሚሳዛን ጉፍታምነን ዝበሃላ ቁሸታት ዘለዉ ደቂ ኣገው ብዙይን ብዙይን ሒዞምኒ፣ እቲ ውሕጅ እግረይ እናወሰዶ ዝሰግር ይዝክረኒ። ኤኒወይ፣ ሳምረ ይበፅሕ እሞ ኣብ ሳምረ ሎሚ ጀነራል ሃይለስላሰ ወዲ እምበይተይ ባዶ ሸውዓተ ኣሎ። ሽዑ ባዶ ሸውዓተ ክርቢት ዝበሃል፣ ክርቢት፣ ናይ ክርቢት ሓላፊ መተሓባበሪ ነይሩ። ደሓር ኣብ ሳምረ እታ ኮለራ ይረኸብኩዋ የላን ኣብ ሳምረ። ኣብ ሓረቆ ግን ሕማም ኣትያ እሞ ቀልጥፈ ርክብ ይበሃል። ኣነ ብሕታዊ ዶክተር እየ ዳርጋ ሽዑ። ዶክተር ተወልደ ዝበሃል ኣብቲ ክፍሊ ኣሎ። ኣነ ከዓ ኣብቲ ከባቢ የለን ካሊእ ዶክተር። ዋሞ ኢለ ፅቡቅ ኢለ ብኣደባይ ዝበሃል ጎልጎል ኣሎ። ደሓር ዛምራ ዝበሃል ዓብዪ ሩባ ኣሎ። በቲ ዛምራ ገይረ ንዕዳጋ ዓርቢ ንሓረቆ ይኸይድ። ተኸድኩ ጸለውታ። ጸለውታ ማለት ብቁማል ዝመሓላለፍ ሕማም ይረክብ። መድሓኒት ኣይነበረንን ብዙሕ። ኤኒወይ፣ ክዳውንትኹም ብዝሁም ማይ ጌርኩም ኣፍሊሕኩም ጠጥቑ፣ ብኡ ጠጠው ዝብል መድሓኒት ከዓ ነቶም ዝሓመሙ ንእሽተይ ክሰደልኩም እየ ኢለ ተመሊሰ። ንሳምረ። ድሓር እዚኣ ኣይረሳዕኽዋን፣ እዚኣ ኣይረሳዕኽዋን። ብዙሕ ግዜ ሓሊፉ ተዓዊትና ቢሮ ሓላፊ ኮይና መፅእ እሞ ብዛዕባ ሓረቆ እየ ዝዛረብ ዘሎ፣ ወዲ ሓረቆ ስለ ዝኾነ። ይመፅእ እሞ ካብተን ሎሚ 214 ዘለዋ ጥዕና ጣብያታት ፀጋይ ኣሎ፣ እዚኣ ፀጋይ በርሀ ካቢነ መርሕ ንሱ እዩ፣ ኣነ ከዓ ናይ ጥዕና ሓላፊ እየ ሽዑ። ካብተን 214 ጣብያታት ጥዕና ናይ ትግራይ ተን 160 ኣነን ፀጋይ ኢና ሰሪሕና። እወ፣ ካብኣተን ሓንቲ ጥዕና ጣብያ ናይ ሓረቆ እያ። ድሓር እዞም ወረዳ እዩ ዝውስኑ። ኣበይ ትኹን እታ ጣብያ ጥዕና እቶም ወረዳ እዮም ዝውስኑ፣ ንሕና ኣይንውስን። ድሓር ኣብ ካሊእ ቦታ ወሲኖም ምስ ወሰኑ ሰሚዐያ፣ ለሚነዮም እቶም ወረዳ፣ በይዛኹም ኣብታ ኣባበረታ ተወለደላ ቦታ ግበርዋ። ኣባበረታ እኮ ናይ ታሪኽና፣ ናይ ታሪኽ ትግራይ ናይ ኣልማዝ ወይ ናይ ማዕድን ፍልፍል እዩ። በይዛኹም ኢለ ለሚነዮም። ኣይሕፈሩንን። ኣብኣ ሰሪሖም። ሕዚ ብኣሞይ ከይድና ነርና ንሃይሉ ንዓና ርአያ ኢልና። ምስ ተስፋይ እውን ሓወ እዚኣ እኒሀ፣ ወዲ ሓረቆ፣ ወዲ ኣሕዋት እዮም። ንምንታይ? ኣባበረታ ትሪቢት እያ። ንኺድ ተባሂልና ከይድና። እታ ጣብያ ጥዕና ሽም የብላን። ዋህ፣ ሕዝማ ብስሩ ሓደ ነገር ክንገብር ኣለና፣ ክነእምኖም ኣለና እቶም ወረዳ፣ ወይ እታ ቤት ትምህርቲ ወይ እታ ጣብያ ጥዕና ኣበበረታ ክትበሃል ኣለዋ። ናይ መጀመርያ ሚኒስተር ናይ ጥዕና ትግራዋይ እዩ ኣበበረታ። ሚኒስተር ናይ ጥዕና ምዃኑ ጥራሕ ኣይኮነን። ንነ ሃይለ ሃብቱ ወዲ ሓፍቱ እዩ። ንነ ሰፋ ዝበሃሉ ኣሎ፣ ምዕባይ ዓብዪ ሓው ንሃይሉ። ንነ ኣለም ሃብቱ የለን ሕዚ ብህይወት። ንነ መስፍን ሃብቱ፣ ንነ ንግስቲ ኣዳነ፣ ንነ ቢንያም ኣዳነ የለውን ብህይወት፣ እዚኦም ስዋኣት እዮም። ንነ ዮሴፍ ኣዳነ ኣምሂሩ ኢትዮጵያ ዘወየነ ዓብዪ ምሁር እዩ ኣበበረታ፣ ክዝከር ዘለዎ እዩ። ስለዚ በዚ ኣጋጣሚ እዙይ ንሃይሉ እውን ክብሪ እዩ፣ ንሓረቆ እውን ክብሪ እዩ፣ ንኣበበረታ እውን ክብሪ እዩ፣ ንትግራይ እውን ክብሪ እዩ። እዚኣ ክዛረብ እወዲ። ካብዞም ኩሎም ሰማእታት ሓደ ሰብኣ ከዓ ዕረ ፈልየ ክውጥጦ እየ ዝበሃል በቲ ናይ ገድሊ ቋንቋ። ወጢጠ፣ ምክንያቱ ነዊሕ እዩ። መን ይበሃል? መስፍን ሃብቱ፣ ንእሽተይ ሓው ንሃይሉ። ኣነ 12 ክፍሊ እናሃለኹ ኣዲስ ኣበባ ዩኒቨርሲቲ እየ ተማሂረ። ብእደ ማርያም ዝበሃል ቤት ትምህርቲ ነይሩ። ዶክተር ኣድሓና እዮም መማህርተይ። ኣብኡ ነርና። ጥላሁን ተቐቲሉ። ጥላሁን ትቕተል ተሎ ናይቲ ጥላሁን ዝመርሖ ዝነበረ ኮንግረስ ዋና ጸሓፊ መስፍን ሃብቱ እዩ ነይሩ። ወያናይ፣ ወያናይ መስፍን ሃብቱ እንታይ ገይሩ? ምስ ተቐተለ ከይዱ ንኣሜሪካ። ናይ ብሄር ሕቶ ቁፅሪ ሓደ ሕቶ ናይ ኢትዮጵያ ነይራ፣ ናይ ፖለቲካ ቁፅሪ ሓደ። ዋለልኝ ሓደ ነገር ፅሒፉ ነይሩ ሽዑ። ፅንሕ ኢሉ ከዓ ብርሃነ መስቀል ረዳ ዝበሃል ኢህኣፓ ዝመስረተ፣ ደሓር ብደርጊ ተረሸነ፣ ናይ ብሄር ሕቶ ጥላሁን ታከለ ኢሉ ፅሒፉ ነይሩ። መስፍን ኣብ ኣሜሪካ ምስ ከደ እታ ናይ ብሄር ሕቶ ሒዙ ምቅላስ ጀሚሩ። ምክንያቱ እቶም ሽዑ ዝነበሩ ምሁራን ኣብ ሰሜን ኣሜሪካ ናይ ተምሃሮ ናይ ኢትዮጵያ ማሕበር ተምሃሮ ምሁራን ንበዓል ሓጎስ ገብረየሱስ ዝበሃሉ ወዲ ዓጋመ፣ ንበዓል ፕሮፌሰር እንድርያስ እቶም ትፈልጥዎም፣ ንበዓል ኣለም ሃብቱ ዓብዪ ሓው ንመስፍን፣ ንበዓል ኣክሎግ ቢራራ፣ ንበዓል ደሳለኝ ራሕማጦ፣ እዚኣቶም ኩሎም እዮም ዝመርሕዋ ነይሮም እታ ማሕበር። እዚኣቶም ኣብ ኢትዮጵያ ብሄር ዝበሃል የለን፣ ክፍለ ሃገራት ጠቅላይ ግዛት እየን ዘለዋ፣ ሪጅናት እየን ዘለዋ ኢሎም ይካትዑ ነይሮም። መስፍን ኖ ብሄራት ኣለዋ። ብርሃነ መስቀል ከዓ እታ ፅሕፍቲ ሰዲዱሉ ካብ ኣልጀርያ፣ ጥላሁን ታከለ ሕቶ ብሄር ኢትዮጵያ ጥላሁን ታከለ ብዝብል ሽም፣ ጥላሁን ግዛው ምዃኑ፣ ታከለ ደጃዝማች ወልደሃዋርያ ፀረ ሃይለ ስላሴ ዝነበሩ ሓርበኛ እዮም። ኣብ እዋን ጠልያን ወራርስ፣ ጠልያን ወሪርዋ እንተሃለስ ተቃለሱ። ኣርበኛ እዮም፣ ክቐትልዎ ንሃይለ ስላሴ ከውድቕዎ ሞኪሮም፣ ተታሒዞም ተቐቲሎም ኣለዉ ብጥላሁን። ኣብ ሰሙናት፣ ኣብ ኣዋርሕ ይፈላለዮም። ስለዚ ብርሃነ መስቀል ኮነ ኢሉ እዩ ጥላሁን ታከለ ኢሉ ዝጽሕፍ ዘሎ። ዝኾነ ኮይኑ ሃይሉ ሃብቱ ኣብ ኣሜሪካ ከይዱ፣ ካብ ኢዝዋ ተላዒሉ ኣብ ኣሜሪካ ከይዱ፣ ረእይዋ እሞ ሓረቆ፣ ሓረቆ በፂሓ ኣሜሪካ። ሓረቆ ከይዳ ንኣሜሪካ ብምሉእ ተምሃራይ ናይ ኢትዮጵያ ኣላዒሉ መርገፂ ወሲዱ ነቶም ትምክሕተኛታት ሽዑ፣ በቲ ሽዑ ነበረ እዋን ትምክሕቲ፣ ናይ ትምክሕቲ መርገፂ ብሄር የለን ዝበሃል ስዒሩ ኣቦ ወንበር ኮይኑ። ወያናይ፣ ወያናይ መስፍን። ስለዚ ሎሚ ንሃይሉ ሃብቱ እንተነኽብር ተለና ንሓረቆ እውን ኢና ነኽብራ ዘለና፣ ንመስፍን ሃብቱ እውን ኢና ነኽብሮ ዘለና፣ ነበበረታ እውን ኢና ክነኽብሮ ዘለና። ንኩሎም ኢና ክነብር ዘለና። ሓረቆ ኣብ ኣሜሪካ ኮፍ ኢላ ትተርፍ መሲልኩም ድዩ? ዘይኮነት። መስፍን ሃብቱ ባዕሉ ኢሃፓ መስሪቱ። ኣበይ? ኣብ በርሊን። ምስ መን? ምስ ብርሃነ መስቀል። የኢትዮጵያ ህዝቦች አብዮታዊ ድርጅት ኢሎም ኣብ በርሊን እዮም መስሪቶማ ኢሃፓ። መስራቲኣ ከዓ ክፍሉ ታደሰ ኣሎ፣ ዶክተር ተስፋይ ደበሳይ ወዲ ዓሲምባ ወዲ ዓሊተና ወዲ ዓድና ኣሎ፣ ብርሃነ መስቀል ባዕሉ ኣሎ፣ ካልኦት እውን ኣሎ። መስራቲ እዩ መን? መስፍን ሃብቱ። መስፍን ሃብቱ መወድእ ክውድኦ እሞ እንዳሕርና በዛ ንዓሲምባ ክበፅሕ ሓረቆ ዓሲምባ ክትድይብ እያ። መስፍን ሃብቱ ካብ ምስረታ የኢትዮጵያ ህዝቦች አብዮታዊ ድርጅት ተመሊሱ ምስ ከደ ንኣሜሪካ ሞይቱ ተረኺቡ ገዝኡ መደቀሲኡ። መን ቀቲልዎ ክሳብ ሕዚ ይፍለጥ። ሲኣይኤ ድዮም ቀቲሎሞ? ካልኦት ድዮም? ክንሓሚ ንኽእል፣ ግን እታ ኤቪደንስ የረኸብናያ። ኣብ ገዝኡ እዩ ተሰዊኡ ተረኺቡ። እታ ናይ ብሄር ሕቶ እያ ክሳዱ ሂቡላ ዘኒሄ ከም ኣፄ ዮሃንስ። ትርዱ እንደለኹም? ሓረቆ፣ ሓረቆ ተጋሩ፣ ሓረቆ ድሓር ዓሲምባ ወሪዳ። ከመይ ገይራ ወሪዳ? ኣብ ፓለስታይን ጆርጅ ሓባሽ ዝበሃል ሰብኣይ ዝመርሖ People's Front for the Liberation of Palestine ገለ ዝበሃል PFLO ዝበሃል ውድብ ኣሎ፣ ሕዚ እውን ኣሎ። ኣብኡ ከይዶም እቶም ንብርሃነ መስቀል የኢትዮጵያ ህዝቦች አብዮታዊ ድርጅት ኢሃኣድ ዝበሃል ዝመስረቱ ናብኡ ከይዶም ተዓሊሞም እዮም። ምስኦም ወዲ ሓረቆ ኣሎ። ወዲ ሓረቆ ኣሎ። መን ይበሃል? ቢንያም ኣዳነ ይበሃል። ደሓር ንዓሲምባ እዮም ዝመፁ ዘለዉ። ናብ ኤርትራ ከይዶም፣ ካብ ኤርትራ ንዓሲምባ እዮም ከይዶም። ኣንፎርቹነትሊ ብዲሃይድሬሽን ኣብ መንገዲ ካብ ፓለስታይን ናብ ዓሲምባ እንትመፅእ ተሎ ብዲሃይድሬሽን ብማይ ፅምኢ ተሰዊኡ ኢና ንሰምዕ እታ ኦፊሻል። ንሳ ድያ እቲ ሓቂ ኣይንፈልጥን፣ ግን ክሳዱ ሂቡ እዩ። መን? ወዲ ሓረቆ። ኣይ ንስኻ መንገዲ ተተረፍካ ኣነ ስቕ የብልን ኢሉ ተስፋይ ወልደ ኪሮስ ዝበሃል ኣብዚኣ ነይርኩም። እዚ ከዓ ንዓሲምባ ወፂኡ። ኣብኣ ተጋዳላይ ነይሩ። ዓሲምባ ናይ መን እያ ኸ ብስሩ? ዓዲ መን እያ? ዓዲ ተስፋይ ደበሳይ እኮ እያ። ደድሕሪ ብርሃነ መስቀል እኮ ኣቦ ወንበር ናይ ኢህኣፓ ተስፋይ ደበሳይ እኮ እዩ ነይሩ። ተስፋይ ደበሳይ እኮ ትግራዋይ እዩ። ወዲ ዓዲ ኢሮብ እዩ። ዶክተር እዩ። ዶክተር እዩ። ስለዚ ሓረቆ ዓሲምባ እውን ነይራ። ኣሜሪካ እውን ነይራ። በርሊን እውን ነይራ። ኣዲስ ኣበባ እውን ነይራ። ኣዲስ ኣበባ ከዓ ክወስደኩም። ዮሴፍ ኣዳነ ዝበሃል ሓው ንቢንያም ኣዳነ ከዓ ዴሞክራሲያ ትበሃል ጋዜጣ ነይራ። ንተስፋይ ደበሳይ ዝፅሕፍዋ። ኣብዮት ትበሃል ጋዜጣ ነይራ። እኒ ጌታቸው ማሩ ዝፅሕፍዋ። መናእሰይ ተኣኻኸቡላ። እዚኣተን ሰሚረን ኢህኣፓ ይምስርታ። ኣበይ? ኣብ ኣዲስ ኣበባ። እንዳ መን? እንዳ ዮሴፍ ኣዳነ። እንዳ ዮሴፍ ኣዳነ እያ ተመስሪታ ኢህኣፓ። ፋክት። ታሪኽና ንፍለጥ። ናትና ታሪኽ እዩ እዚ። ወይለይ፣ ናይ ደቅና፣ ናይ ደቂ ሓረቆ፣ ናይ ተጋሩ ታሪኽ። ይቃለስ እዩ ነይሩ ኣብ በረታ። ዋላ ተሰዊኡ ተቐቲሉ እናሃሎ ብደርጊ ተረሺኑ እናሃሎ ምስ እንዳ ኣክሊሉ ሃብተወልድ እዩ ተረሺኑ ኣብ በረታ። ተረሺኑ እዩ። ንሱ ክሳዱ ሂቡ እዩ። ንሱ ጥራሕ ኣይኮነን ክሳዱ ሂቡ። ደቅና፣ ደቂ ዓድና፣ እቶም ንሱ ዘምሀሮም ወየንቲ እውን እዮም ክሳዶም ሂቦም። ስለዚ ቢንያም ኣዳነ ተሰዊኡ፣ ዮሴፍ ኣዳነ ተሰዊኡ፣ ንግስቲ ኣዳነ እያ እተርፈኩም ሕዚ። ንግስቲ ኣዳነ መማህርቲ ማርታ እያ። ማርታ መብራህቱ ትፈልጥዋ ኢኹም፣ እታ ጉተና ምስ ክስቶ ዝነበረት፣ ምስ ጥላሁን ግዛው ግዜስ ኮንግረስ ውማን ዝነበረት ጓል ጀነራል መብራህቱ እያ። ኤርትራዊት እያ፣ ግን ናይ ኢትዮጵያ ተቓላሲት እያ። ሕዚ ምስኣ መምሃርታ እያ ንግስቲ። ሕክምና ምስ ወደአት ናበይ ትኸይድ? ንራሽያ። ራሽያ ከይዳ ፒዲያትሪክስ፣ ናይ ህፃናት ሕክምና ስፔሻሊስት ኮይና ትምለስ። ኣብዚ ከይዲ ናብ ቃልሲ ትፅንበር። ሽዑ ናይ ኢትዮጵያ ተምሃሮ ምንቅስቃስ እዩ ነይሩ። ድሓር ግን ብሕቡእ ይውደባ ስለ ዝነበራ ንመኢሶን ንኢሃፓ፣ ሽዑ TPLF የላን፣ ይውደባ ኣትያ ናብቲ ናይ ኢሃፓ፣ ናብቲ ናይ መኢሶን ኣትያ። ማእኸላይ ኮሚቴ፣ ማእኸላይ ኮሚቴ ኮይና ኣትያ። ምስ መኢሶን እያ ነይራ፣ ምስ ኢሃፓ ኣይኮነት። ድሓር ንሃይለ ፍዳ እንትእሰሩ ተለዉ ንሳ እውን ተታሒዛ ተረሺና። እንዳ ኣዳነ ከም ስድራ ፀኒቶም። ፅንተት ሎሚ ኣይኮነን ጀሚሩ ናይ ትግራይ። ፅንተት ሎሚ ኣይኮነን ጀሚሩ። ናፅነቱና እዮም መፂኦም። ቢንያም ኣዳነ፣ ንግስቲ ኣዳነ፣ ዮሴፍ ኣዳነ ኣብ ሰለስተ ዝተፈላለዩ ግንባራት ተሰሊፎም እናተቓለሱ ሓሊፎም። ባበ በረታ ባዕሉ ሓሊፉ። ሓረቆ ኣዲስ ኣበባ ኣላ፣ በርሊን ኣላ፣ ዓሲምባ ኣላ፣ ትግራይ ኣላ፣ ኣብ ኩሉ ኣላ። ስለዚ እዛ ክብርቲ ቦታ እዚኣ ብፓሽን እየ ኣነ ዝብላ፣ ዘኽብራ። ስለዚ ኣብዚ ዘለኹም እንተሊእኹም ቁሩብትለይ ስልጣን ዘለኩም፣ ኣነ ያው ጡረተኛ እየ፣ ኣነ ጸጋይ ጡረተኛ ኢና፣ ብዙሕ ጽልዋ የብልናን፣ ክንዛረብ ጥራሕ ኢና ንኽእል። እታ ቤት ትምህርቲ ሓረቆ ዘላ እንተስ ሃይ ስኩል እንተስ ግዛዕ፣ በይዛኻትኩም ኣእምንዎም እቶም ከባቢ፣ ብዞም ዓብዪ ሰብኣይ፣ ብሃይሉ ሃብቱ ይኹን ዝብል ዘሎ፣ ብበረታ ክጽዋዕ ኣእምኑ፣ ይግብኦም እዩ። እንትንእሶም፣ እንትንእሶም እየ ዝብል ዘሎ። ካብኦም ቀጺሉ ንዓይ ሃርበኛይ መስፍን ሃብቱ። መስፍን ህወሓት ዝበሃል ትፈልጥዎ ኢኹም። መስፍን ኢንጂነሪንግ፣ ኦኬ? መስፍን ህወሓት እዩ ንሱ። ንሱ እውን ህይወቱ ከፊሉ እዩ። እንታይ ድዩ ዝበሎ እያሱ? እንታይ እዩ ዝበሎ? ሓፂን ዝበልዖ ሓፂን ተጋዳላይ። ኦኬ፣ ንሱ ብሽሙ ዝፅዋዕ መስፍን ኢንጂነሪንግ ዝበሃል ትካል ኣሎ ብውሕድ። መስፍን ሃብቱ ግን ሓንቲ ነገር የብሉን። ፓዮኒር እዩ ከዓ። ስለዚ ሰማእታትና ተዘየኽቢርና፣ ንባዕልና ዘይነኽብር ተኾይንና፣ ሰንሳትና ዘይንከባበር ተኾይንና፣ ከመይ ጌርና ሓደ ክንከውን? ወይ ከመይ ጌርና ሓደ ክንከውን?